ሰላም ሰላም ክቡራት ተኸታተልትና፣ ቅድመ ትዕዝብቲ ሻድሻይ መድረክ ሒዝናልኩም መፂና ኣሎና። ሰናይ ምክትታል። ረቡዕ 8 ሓምለ ብሓምሸይቲ መድረክ ናይ ውልቅን ናይ ግዜ ውድድርን ዝቐጸለ ብዓወት ቤልጂማዊ ተቐዳዳማይ ሬምኮ ኦቪኖፔል ዝተዛዘመ ዙር ፈረንሳ ሓሙሽተ 9 ሓምለ ናብ ስሩዕ ናይ ጽርግያ ውድድር ክምለስ እዩ። ካብ ባዮ ተበጊሳ ኣብ ቪረ ኖርማንዲ ትዛዘም ሻድሸይቲ መድረክ 201.5 ኪሎ ሜትር ትሽፍን ካልኣይቲ ልዕሊ 200 ኪሎ ሜትር ዝንውሓታ እያ። ናይዚ ዓመት ዝነውሐት መድረክ ማቴዎ ቫንደርፑል ዝተዓወተላ ኣብ ካልኣይቲ ዕለት ውድድር ዝተኻየደትን 209.1 ኪሎ ሜትር ዝሸፈነት መድረክ ምንባራ ይዝከር። ሻድሸይቲ መድረክ ናይ ኩርባ ውድድር ኮይና ረቡዕ ንዝተኻየደት ናይ ውልቂ ናይ ግዜ ውድድርን ታይም ትሬይል ገዲፍካ ካብተን ኣቐዲመን ዝተኻየዳ ሰለስተ መድረክ ፍልይ ዝበለ ኣሰራርዓ ኣለዋ። ኣቐዲመን ዝተኻየዳ ቀዳሞት ኣርባዕተ መድረክ ነፍሲ ወከፍ ንዝነበረት ናይ መንጎ ጸወታ ትካየድ ቅጽበታዊ ውድድር ኢንተርሜዲየት ስፕሪንት ነዊሕ ኪሎ ሜትር ምስ ተጓዓዝካን ዝተፈላለየ መዐቀኒ ዘለዎን ዓቐበታት ምስ ሰገርካንን ዝርከባ ነይረን። ከምኡ ስለ ዝኾነ ድማ ብፍላይ ኣብ ካልኣይቲ ራብዒትን ናይ ኩርባ መድረኻት ቀዲሞም ዝሃደሙ ኣርባዕተ ተቐዳደምቲ ንቐዳሞት ኣርባዕተ ዝለዓላ ናይ ኢንተርሜዲየት ነጥቢ 20፣ 17፣ 15ን 13ን ክወስድወን ተራእዮም። ቢንያም ግርማይ ዝርከቦም ናይ ሽኳ ተቐዳደምቲ ከኣ ድሒሮም ቅጽበታዊ ውድድር ብምግባር ዝተረፈ ነጥቢ ይማቕሉ ነይሮም። ኣብ ሻድሸይቲ መድረክ ግን ብዝተፈለየ እታ ናይ ኢንተርሜዲየት ቅጽበታዊ ውድድር ቦታ ተቐዳደምቲ ምስ ሙሉእ ሓይሎም እንከለዉ ኣብ መጀመርያ 22 ኪሎ ሜትር ዝረኸብዋ ብምዃኖም ዝኾነ መጥቃዕቲ ክፍጸም ስለ ዘይግመትን ኩሎም ብሓባር ክወዳደሩላ ይግመት። እቶም ኣብዛ ናይ ኢንተርሜዲየት ናይ ጎልጎል ውድድር ዝያዳ ናይ ቀጠልያ ማልያ ነጥቢ ዝኸስቡ ናይ ሽኳ ተቐዳደምቲ ድማ ዝያዳ ነጥቢ ወሲዶም ደረጃኦም ክሕልዉ ትጽቢት ኣሎ። ብፍላይ ድማ ትማል ታዴ ፖጋቻ ናይ ውልቂ ናይ ግዜ ውድድርን ካልኣይ ብምእታው 17 ነጥቢ ናይ ሽኳ ነጥቢ ብምውሳዱ ንቀጠልያ ማልያ መንጢልዎም ብምህላው ድሕሪኡ ዘለዉ ጆናታን ሚላንን ቢንያም ግርማይን ዳግማይ ንኽመልስዋ ሓያል ቃልሲ ክገብሩ እዮም። ድሕሪ እዛ ኣብ ቀዳማይ 20 ኪሎ ሜትር ዘላ ኢንተርሜዲየት ዘሎ ቅርጺ መሬት ነቶም ጋንቸር ዝበሃሉ ዓቐብ ናይ ምሕኳር ናይ ሽኳ ምግባር ዓቕሚ ዘለዎም ተቐዳደምቲ ዝምችእ እዩ። ብዓቢኡ ነቶም መጥቃዕቲ ዝባህሮም ተቐዳደምቲ። ንተቐዳደምቲ እዛ መድረክ ቀዲማ መርሓባ ትብሎም ናይ ዓቐብ ቦታ ሞንት ፒንቾን ኮይና ናይ ሰለስተ ካታጎሪ ዓቐብ ተሰሪዑላ ኣሎ። ናይቲ ውድድር ኣብ ዝበረኸ ቦታ ዘላ ዓቐብ ሞንተ ፒንቾን ኣብ ማእከላይ ገምጋም 3.8 ሚእታዊት መጠን ምንቅዕራር ክህልዋ እንከሎ 5.6 ኪሎ ሜትር ዝንውሓታ እያ። ኣብ ሻድሸይቲ መድረክ ካብ ዘለዋ ኩርባታት ድማ እታ ዝነውሐት እያ። ጸወታ ኣብ ምምቃሩን ንገለ ተጻወትቲ ግዳይ ኣብ ምግባርን ልዑል ተራ ዘለዎ መጥቃዕቲ ድማ ኣብዛ ብኣግኡ ኣብ 30 ኪሎ ሜትር ዘላ ኩርባ ክርኢ ይኽእል እዩ። ልዑል ቁጽጽር ብሽክለታ ዝሓትት ቁልቁል እዛ መድረክ ምስ ተወርደ ድሕሪ ዝሓጸረት ናይ ጎልጎል ኪሎ ሜትር ኣብ 218 ሜትር ልዕሊ ጽፍሒ ባሕሪ ኣብ ትርከብ ተመሳሳሊት ናይ ሰለስተ ካታጎሪ ዓቐብ ክብጻሕ እዩ። ካብዛ ቦታ ክሳብታ ሳልሰይቲ ናይታ መድረክ ኩርባ ዘሎ ርሕቀት ናይታ መድረክ እቲ ዝነውሐ ፍልልይ ናይቶም ኩርባታት እዩ። ሳልሰይቲ ጎቦ እዛ መድረክ ኣብ 138 ኪሎ ሜትር ትርከብ ኮይና ኣስታት 85 ኪሎ ሜትር ካብታ ተመሳሳሊ ናይ ሰለስተ ካታጎሪ ዓቐብ ርሒቓ ትርከብ። እዛ ቦታ ኣብ ማእከላይ ገምጋም 8.6 ሚእታዊት መጠን ምንቅዕራር ዘለዋ ናይ 1.6 ኪሎ ሜትር ዓቐብ እያ። ወላ እኳ ኪሎ ሜትራ ሓጺር እንተኾነ መጠን ምንቅዕራራ ግን በዳሂ ብምዃኑ ኣብ ሓጺር ርሕቀት ፋሕፋሕ ከተብሎም ዝለዓለ ተኽእሎ ኣሎ። ብተመሳሳሊ እውን ካብ ቁልቁለት እዛ ኣብ ሞርታያን ዝተባህለ ቦታ ዘላ ጎቦ ምስ ተወርደ ራብዐይቲ ዓቐብ እዛ መድረክ ንምሕኳር ተመሳሳሊ ጸዓት ክሓትት እዩ። ብ252 ሜትር ልዕሊ ጽፍሒ ባሕሪ ትርከብ እዛ ናይ ሳልሳይ ደረጃ መዐቀኒ ዘለዋ ዓቐብ 6.6 ሚእታዊት መጠን ምንቅዕራር ዘለዋ ናይ 2.2 ኪሎ ሜትር ዓቐብ እያ። ትንፋስ ዘይህብ ተደጋገምቲ ዓቐበታት ኣብ ናይ መወዳእታ 62 ኪሎ ሜትራት ሒዛ ዘላ እዛ መድረክ ኣብ ሰይትን ሚቸል ደ ሞንጆ ዝተባህለ ዓዲ እውን ኣብ ማእከላይ ገምጋም 4.2 መጠን ምንቅዕራር 3.7 ኪሎ ሜትር ዓቐብ ሒዛ ኣእጋር ተቐዳደምቲ ክትፍትን እያ። ብሓፈሻ ኣብዘን ሓሙሽተ ናይ ሰለስተ ካታጎሪ ዓቐበታት ቀዳሞት ክልተ ተቐዳደምቲ ክልተን ሓደን ነጥቢ ክወስዱ እዮም። ተቐዳደምቲ ቅድሚ ኣብ መዛዘሚ ሕንጻጽ ምብጽሖም ናይ ኣርባዕተ ካታጎሪ ዓቐብ ዝሓልፉ ኮይኖም ምስ ዘለዋ ናይ 7.1 ሚእታዊት ማእከላይ ገምጋም መጠን ምንቅዕራር ታዴ ፖጋቻ፣ ቪንጋርድን ማቴዎ ቫንደርፑል ኣብ ራብዐይቲ መድረክ ዝገብሮ ቃልሲ ክረኣዩላ ይግመት። እዛ ካብተን ሽዱሽተ ካታጎሪ ዝተዋህበን ዓቐበታት ናይ ዓቐብ ካታጎሪ ዘይተዋህበን ብዙሓት ኩርባታት ሒዛ ዘላ መድረኽን ኣብ ንእሽተይ ኩርባ እትዛዘም ብምዃና ምናልባት እቶም ናይ ሹኳ ተቐዳደምቲ ንመጥቃዕቲ ዝተፈላለየ ናይ ዓቐብ ተቐዳደምቲ ተጻዊሮም ብሓገዝ ጋንትኦም ኣብ መዛዘሚ እንተበጺሖም ቢንያም ክዕወተላ ዝለዓለ ተኽእሎ ኣለዎም። ምኽንያቱ ቢንያም ምስዚ ሚዛኑ ትሕቲ በዓል ጆናታን ሚላንን ቲም ሜለርን ምዃኑ ኣብ ስትራፖ ዘለዎ መዛዘሚ ዝያዳ ክዕወት ይኽእል እዩ። እዚ ግና ኣብ ካልኣይቲ ራብዐይትን መድረኽ ዝነበረ መጥቃዕትታት እቶም ናይ ዓቐብ ተቐዳደምቲ ግዳይ ስለ ዝገበሮም ሎሚ እውን ዝበዝሕ ሚእታዊት ቀስ ኢሎም ክዛዝሙ ይግመት። እታ ቀንዲ ዕላምኦም ትኸውን ድማ ኣብ ቀዳሞት 20 ኪሎ ሜተር ዘላ ናይ ኢንተርሜድየት ቅጽበታዊ ውድድር ኮይና ኣብኣ ዝያዳ ነጥቢ ብምኽሳብ ክሰርሑ እዮም። ብሓፈሻ ነዚ ዓቢ ጽልዋ ክህልዋ ትጽቢት ዝተገበረላ መድረኽ ክጸልዋ ዝኽእል መሰረታዊ ነገራት እንተተዓዚብና ናይ ምብታን ፈተነ ወይ መጥቃዕትታት ቀዳማይ ጽልዋ ክህልዎ ይግመት። እዚ ማለት ኣብተን ብሓያል ጻዕሪ ዝደየባ ዓቐበታትን እዛ መድረኽ ከምዚ ዓይነት ቅርጺ መሬት ዝባህሮም ተቐዳደምቲ ዓወት እንተተቐንዖም ካብ ነዊሕ ርሕቀት መጥቃዕቲ ክፍጽሙ ዝበለጸ ዕድል እዩ። ተደጋጋሚ መልሲ መጥቃዕትታት እውን ማዕረ ማዕሪኡ ክውሕዝ ምዃኑ ርዱእ እዩ። በዚ ኮይኑ በቲ ብመሰረት ዝበዝሓ ምንጫት ሓበሬታ ነዛ መድረኽ ክዕወቱላ ዝለዓለ ሚእታዊ ተዋሂቦም ዘሎ ታደይ ፖጋቻን ማቴዮ ቫንደርፑልን እዮም። እዞም ዓንተራት ተቐዳደምቲ ኣብተን ከምዚ ዓይነት ተመሳሳሊ ቅርጺ መሬት ዝነበረን ካልኣይትን ራብዐይቲ መድረኽ ቦታ ተቐያይሮም ቀዳማይን ካልኣይን ኣትዮም ብምንባሮም ሕጂ እውን ቀንዲ መዋደድቲ ክኾኑ ተገሚቶም ኣለዉ። ዮናስ ቪንጋርድ፣ ኦስካር ኦንለይ፣ ኬቨን ቫኩሊንን ብካልኣይ ደረጃ፣ ለን ማርቲነዝ፣ ጁሊያን ኣላፊሊፕን ቫን ኣርትን በን ሄልን ብሳልሳይ ደረጃ ተገሚቶም ኣለዉ። እዚ ከምዚ ኢሉ እንከሎ፣ ድሕሪ ዓወት ሬምኮ ኦቬኖፔል ንናይ ውልቂ ናይ ግዜ ውድድርን ብዘይካ ማልያ ኣንበሳ ዓቐብ ኣብ ዝተረፉ ማልያታት ለውጢ መጺኡ ኣሎ። ፖጋቻ ብጫ ማልያ ሒዝዋ ንዝነበረ ትማሊ ግና 1 ደቂቕን 44 ካልኢትን ድሒሩ ዝኣተወ ማቲዩ ቫንደርፑል መንጢልዎ ኣሎ። ብ17 ሰዓት 22 ደቂቕን 58 ካልኢትን ሬምኮ 42 ካልኢትን ተፈንቲቱ ናብ ካልኣይ ክሓኩር እንከሎ፣ ኬቨን ቫኩሊን 59 ካልኢት ድሒሩ ሳልሳይ ደረጃ ክሕዝ እንከሎ፣ ቀንዲ መወዳድርቲ ፖጋቻ ክኸውን ዝተገመተ ቬንጋርድ ድማ መድረኽ 1 ደቂቕን 13 ካልኢትን ድሒሩ ራብዓይ ኣሎ። ዝሓለፈ ዓመት ካብ ታዴ ፖጋቻ ብልዕሊ 7 ደቂቕ ድሒሩ ካልኣይ ኮይኑ ዝወደአ ቬንጋርድ ድሮ ብሓምሸይቲ መድረኽ ብልዕሊ 1 ደቂቕን ምፍላዩ ምስቲ ታዴ ፖጋቻ ሒዝዎ ዘሎ ልዑል ቁመናን ብኣግኡ ብሰፊሕ ከይፍለም ዘስግእ እዩ ብሒዝዎ ዘሎ ቁመና መሰረት። ብዘይካዚ ፖጋቻ ኣብዛ ናይ ግዜ ውድድር ካልኣይ ብምእታው 17 ናይ ሽኳ ነጥቢ ብምኽሳቡ ንቀጠልያ ማልያ ካብ ጆናታን ሚላን ተቐቢልዋ ኣሎ። እዚ ወዲ 26 ዓመት መንእሰይ 97 ነጥቢ ዋህሊሉ ኣሎ። ሚላንን ቢንያምን ዝወሰኾ የብሎምን፣ ብ92ን 87 ነጥቢ ይስዕብዎም። ኣብ ማልያ ኣንበሳ ዓቐብ ዝመጸ ለውጢ የለን፣ ፖጋቻ ሒዝዋ ኣሎ። በዚ ኸኣ ዝበለጸ ተቐዳዳማይ እዚ እዋን ምዃኑ ዝእመነሉ ስሎቬናዊ ሰለስተ ማልያታት ሒዙ ኣሎ። ንማልያ መንእሰያት ድማ ዓሚ ዝተዓወተላ ሬምኮ ተመሊስዋ ኣሎ። ለቢስዋ ዝቐነየ ኬቨን ቫኩሊን 17 ካልኢት ድሒሩ ይስዕቦ። እዚ ከምዚ ኢሉ እንከሎ፣ ፖጋቻ ነታ መብዛሕትኡ እዋን ናይ ግዜ ተቐዳደምቲ ኣብ ብጫ ማልያ ዝወዳደሩ ብዙሕ ኣብ ግምት ዘየእትውዋን ዘየድምዑላን ቀጠልያ ማልያ ሒዝዋ ክውድእ እንተሓሲቡ፣ ነቶም ናይ ሽኳ ተቐዳደምቲ ዓቢ ብድሆ እዩ። ምኽንያቱ እተን ንሶም ከድምዑለን ዝኽእሉ ናይ ሽኳ መድረኻት እውን ውሱናት ብምዃነን ድሮ ክልተ መድረኻት ተላዒልወን ብምህላውን፣ ብመንጽሩ ፖጋቻ ኣብተን ናይ ኩርባ ውድድራት እውን ልክዕ ከምታ ናይ ራብዐይቲ መድረኽ ክዕወት ይሰርሕ ብምህላውን ናይ ተረርቲ ዓቐበታት ብሕጂ ይጽበዮም ምስ ምህላውን ሒዝዋ ክውድእ ይኽእል እዩ። ናይ ፈለማ ተቐዳዳማይ ንሰለስቲኤን ማልያታት ዝተዓወተለን ዝብል ክብሪ እውን ክጓናጸፍ እዩ፣ ድሕሪ ኤዲ መርክስ ኣብ 1969 ዝሰርሖ ታሪኽ። ፖጋቻ ንራብዐይቲ መድረኽ ብምዕዋት መበል 100 ፕሮፌሽናል ናይ መድረኽ ዓወቱ ድሕሪ ምምዝጋቡ ኣብ ታሪኽ ቅድድም ብሽክለታ ዓለም ሳልሳይ ዝነኣሰ ተቐዳዳማይ 100 ፕሮፌሽናል ናይ ጽርግያ ናይ ውድድር ዓወት ዘመዝገበ ኮይኑ እዩ። ሕጂ እውን ጽቡቕ ዕድል ንቢንያም ግርማይ ምስ ቅድመ ትዕዝብቲ ሻውዐይቲ መድረኽ የራኽበና። ሰላም ንኹልና።